ሰላም ሰላም ከመይ ኢለኩም ፍትዋትን ክቡራትን ቤተሰብና ሕዚ ድማ ከምቲ ልሙድ ሓድሽ ሓበሬታ ሒዝና ለኩም እንዳበኻኩም ክነብል ኢና እስካብ መጨረሻ ብምክትታል ከዓ ሓቢርክና ፅንሕ እንዳበልኩም ሰብስክራይብ ዘይገበርኩም ሰብስክራይብ ብምግባር እንተፈቲኹሞ ከዓ ላይክ ብምግባር ቀፅሉ እንዳበልኩም እስካብ መጨረሻ ሓቢርኩም ብምፅናሕ ሰናይ ፃንሒት ይኹነልኩም። እምበር ከዚ ሸዊት ምስ ገቡ ብዘውፀቶ ትማሊ ሓበሬታ ፌስቡክ ዝለጠፈቶ ሓበሬታ ኣሎ ማለት እዩ ብናባኹም ከብሎ እየ። ሰላም ከመይ ቀኒኹም ኣድናቕተይ ፈተውተይን ስነ ጥበብ ብፍላይ ከዓ ሙዚቃ ትግርኛ ሓፍትኹም ድምፃዊት ሸዊት መዝገቦ እየ። ብቐዳምነት ኣብ ቀረባ እዋን ኣብ ዘርጋሕኽዋ ወላይ ዛርእስታ ንዘርአኹምኒ ፍቕርን ተቐባልነትን ከምኡ እውን ብሙያይ ርእይቶታት ከምስግን ይፈቱ። ሎሚ ግን ኣብ ማሕበራዊ መራኸብታት ዛዕባ ብናይ ድጋም ስነ ጥበባዊ ነብስሄር ኣልኣሚን ዓብደለጢፍ ሰላም ክብለኪ ዘርእስታ ደርፊ ተኣሳሲሩ ገለ ኣሕዋት እንትፍላጥ ሸዊት ዋና እታ ደርፊ ኣምሲላ ተዛሪባ ዝብል ጉጉይ ሓበሬታ ይዝርግሑ ስለ ዘለዉ ሰብ ከዓ ሓቂ ይመስሎ ነብሪ ምሃብ ኣገዳሲ ኮይኒ ተረኺበ ኣለኹ። እቲ ኣብ ኣልሞት ቱብ ኣብ ዘካየድክዎ ቃለ መጠየቕ ቃለ ምሕተት ተቋሪፁ ዝተወሰደ ኣብ ንእስነት ዕድመይ ቅድሚ 14 ዓመታት ይስመረልኪ እትብል ፈላሜቲ ኣልበመይ ሰሪሐ ኣብታ ኣልበም ድማ ሰላም ክብለኪ ትብል ፍትውቲ ደርፊ ኣቦና ኣልኣሚን ዓብደለጢፍ ደጊመያ ሬምክስ ገይርያ ነይረ። ዋላ እኳ በቲ እዋን ዝነበረ ኩነታት ንዋንኡ ፍቓድ ኣጸጋሚ እንተነበረ ከምዚ ኣብ ታሕቲ ዘሎ ስእሊ ግን ግቡእ ኣፍልጦ ሂበየ። ሃሪረይ መንዲለይ ትብል ናይ ስነ ጥበበኛ ታረቀ ተስፋ ሂወት ሃሪረይ መንዲለይ ትብል ናይ ስነ ጥበበኛ ታረቀ ተስፋ ሂወት ሰሪቓ ዝብል እውን ዝተፈላለዩ ኣብ ሶሻል ሚድያ ክደጋገም ተዓዚበ። እንተኾነ ግን ሃሪረይ መንዲለይ ኣቐዲመን ኣየና ስነ ጥበበኛ ታረቀ ደው ኢለ ኣፍቂደየን ምስ ስራሕኸዋ ድማ ሰዲደሉ ፈቲዎን እዩ ብጣዕሚ ከዓ ፈቲዎ እዩ። ስለዚ ክቡራትን ክቡራንን ኣፍቀርቲ ስነ ጥበብ ትግርኛ ኣብ ቀጻሊ ብናተይ መበቀላዊ ኦሪጂናል ስነ ጥበባዊ ፍርያታት ክትጽበዩኒ እናበልኹ በዚ ኣጋጣሚ እቶም ሙዚቃ ትግርኛ ዓዊሉ ንኽስማዕ ዘመን ዘይቕይሮም ስራሕቲ ኣፍርዮም ዝገደፉልና ኣያታትና ስነ ጥበበኛታት ዘለኒ ክብርን ሞገስን ክገልጽ ይፈቱ። እዚ ከዓ ካብ ሸዊት መዝገቦ ዝቐርበቶ ናይ ሓፂር ኣብ ፌስቡክ ለጠፈቶ ልጣፈ እዩ ማለት እዩ። ክቡራት ተኸታተልትና